ዕለት 25 የካቲት 2022 እዩ። ብንግህኡ ሰዓት 5:30 ተመረቕቲ ኮሌጅ ኣቪዬሽንን ወለዲ ተመረቕትን ካልኦት ዕዱማትን ኣብ ዝተዳለወሎም መቓምጦ ክቕመጡ ዝጀመሩ። ኩነታት ክሊማ ኣዝዩ ጥዑም፣ እቲ ጽምብል እውን ህዱእ ሃዋሁ ነበሮ። ኮሌጅ ኣቪዬሽን ኤርትራ ቦኽሪ መመረቕታ ተምሃሮኡ ዝገብረሉ ዕለት። ድሙቕ ሰማያዊ ሱፍ ዝተኸድኑ ዓበይትን መንእሰያትን ናይ ባሕረኛ ዩኒፎርም ዝለበሱ ኣጉባዝን ነቲ ኣዳራሽ ጽቡቕ ኣወቂቦሞ። ኣብቲ ጎልጎል ናይ ክብሪ ሰላምታ ክህብ ናይ ሓይሊ ኣየር ሰልፈኛ እውን ኣብ ቦትኡ በጽሐ። እቲ ዝነፍስ ዘርፈደ ህዱእ ንፋስን እቲ ኣብ ኩሉ ሰብ ዓሲሉ ዝነበረ ናይ ሓጎስ መንፈስን ድማ ተወሃሂዶም ፍሉይ ጽባቐ ፈጢሮም ነበሩ። ሚኒስተራት፣ ኣዘዝቲ ሰራዊት፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ፣ ዕድመ ዝተገብረሎም ኣጋይሽን ስድራ ቤታት ተመረቕትን በቦትኦም ሓዙ። ኣብዚ ሰዓት እዩ ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ኣብቲ ቦታ ምስ በጽሐ፣ እቲ ንናይ ክብሪ ሰላምታ ተዳልዩ ዝጸንሐ ናይ ሓይሊ ኣየር ሰልፈኛ ናይ ክብሪ ሰላምታ ኣቕረበሉ። ሰልፈኛ ንክቡር ፕሬዚደንት ሃገረ ኤርትራ ኢሳያስ ኣፈወርቂ በሰላም በል። ኩሉ ሰብ ኣብ ኣዳራሽ ምስ ኣተወ፣ እቲ መደብ ብዝክረ ሰማእታት ተጀመረ። ዝክረ ሰማእታት ነቶም ነዛ ኩሉ ዘስተማቕራ ዘሎ ናጽነት ክብሉ ክብርቲ ህይወቶም ዝኸፈሉ ጀጋኑ፣ ተመረቕቲ ሳላኹም ኢና ተማሂርና ክብሉ፣ ወለዲ ድማ ሳላኹም ኢና ፍረ ደቅና ክንርኢ በቒዕና ይብሉ። ዝሰዓበ መስርሕ ድማ ከምዚ ዝስዕብ መሲሉ ቀጸለ። ሓለቓ ስታፍ ሓይሊ ኣየር ኮሎኔል ኣብርሃም ዑቕባስላሰን ዋና ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰን ከምዚ ዝስዕብ መደረታት ኣቕሪቦም። ነቲ ኮሌጅ ኣቪዬሽን ዝሓለፎ ብድሆታትን ዝገበሮ ኣበርክቶን ብሕጂ ዘለዎ ትጽቢትን ኣመልኪቶም ድማ። ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ዝኸበርኩም ላዕለዎት ሰበ ስልጣን መንግስትን ግንባርን፣ ዝኸበርኩም ኣዘዝቲ ሓይልታት ምክልኻልን፣ ዝኸበርኩም ተመረቕትን ዕዱማት ወለድን። ክቡር ፕሬዚደንት፣ ዝኸበርኩምን ዝኸበርክንን፣ ብቐዳምነት ድኻምኩም ከይጸብጸብኩም ነዚ ክቡር በዓልና ክትጽንብሉ ብምምጻእኩም ብስም ሽማግለ ኣባላት ሓይሊ ኣየር ልዑል ምስጋና ከቕርብ እንከለኹ ዝለዓለ ባህታ ይስምዓኒ። ከም ዝፍለጥ ሓይሊ ኣየር ኤርትራ ካብ ዝምስረት ጀሚሩ ተልእኾኡ ንምፍጻም ብቐዳምነት ዝሰርዖን ብዝለዓለ ኣተኩሮ ሂቡ ክሰርሓሉ ዝጸንሐን ዘሎን ምምዕባል ዓቕሚ ሰብ ኣባላቱ እዩ። ነዚ ንምትግባር ዘኽእሎ ከኣ ሓደ ካብቲ መሰረታውን ወሳንን ዝኾነ ቤት ትምህርቲ በረራን ቴክኒሻናትን ሃኒጹ። ናይ ኣቪዬሽን ስልጠና ብምሃብ ድማ ክሳብ ሕጂ ዘይነዓቕ ኣበርክቶ ክህብ ጸኒሑን ኣሎን። በዚ ኣጋጣሚ ኩልኹም በብዓውዲ ሞያኹም ተመሪቕኩም ናብ ስራሕ ትዋፈሩ ዘለኹም ተመረቕቲ፣ ነቲ ዝቐሰምኩሞ ትምህርቲ ኣብ ተግባር ከተውዕልዎን ከተማዕብልዎን እናተላበኹ፣ መንግስቲ ንዝገበረልኩም ወፍርን መማህራንኩም ንዘካፈልኹም ፍልጠትን ከይረሳዕኩም ሓደራ ከም ዝተሰከምኩም ከዘኻኽር እፈቱ። ንኹሎም ነዚ መደብ ዕዉት ንምግባር ዝተሳተፉ ኣካላት መንግስትን ኣባላት ሓይሊ ኣየርን፣ ከምኡውን ኣለይቲ ኮሌጅን መማህራንን እንቋዕ ፍረ ጻማኹም ክትርእዩ ኣብቅዓኩም እናበልኩ፣ ንወለዲ ምሩቓት ከኣ እንቋዕ ኣሐጎሰኩም እብል። ዘለኣለማዊ ክብሪን ዝኽርን ንሰማእታትና፣ ዓወት ንሓፋሽ። ካብዚ ቀጺልና፣ ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ናይ መመረቕታ መልእኽቲ ከተስምዓልና ብኽብሪ ናብ መድረኽ እዕድም። ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ዝኸበርኩምን ዝኸበርክንን ዕዱማት ኣጋይሽ፣ ዝኸበርኩምን ዝኸበርክንን ተመረቕቲ ናይዚ ዕለት እዚ፣ ኣጋይሽና፣ ብስም ኩሎም ኣባላት ሓይሊ ኣየርን ኣቪዬሽን ኮሌጅን እንቋዕ ብደሓን መጻእኩም፣ ንተመረቕቲ ከኣ ዮሃና እብል። ክቡር ፕረዚደንት፣ ብቐዳምነት ብስም ሓይሊ ኣየር ኤርትራ ብሓፈሻ፣ ብስም ኣቪዬሽን ኮሌጅ ድማ ብፍላይ፣ ነዚ ፍሉይ ኣጋጣምን በኹሪ መመረቕታን ኮሌጅ ኣመልኪተ ሓጺር ሓበሬታ ንምትሕልላፍ ዝፈቐድካለይ ኤመስግን። እዚ በኹሪ መመረቕታ ኮሌጅ ኣብ ታሪኻዊ ቦታን ኣጋጣምን፣ ማለት ናይ ነጻነት ባብ ዝረሓወ፣ ዝለዓለ ጅግንነት ተጋዳላይ ዘመስከረ፣ ዝኽሪ መበል 32 ዓመቱ ዘኽበረ፣ ናይ ስርሒት ፈንቅል ወርቃዊ ዓወት ኣብ ዝተፈጸመሉ ቦታ ይካየድ ብምህላዉ፣ ታሪኻዊ ኣብ ርእሲ ምዃኑ፣ ካልእ ሓጎስ ዘስንቕን ዓወታት ናይ ዘለናዮ ትስፉው ግዜ ዘበስርን ምዃኑ ኩሉ ስለ ዝፈልጥ፣ ብዙሕ መግለጺ ምዝርዛር ዘድሊ ኣይመስለንን። ክቡር ፕረዚደንት፣ ዝኸበርኩምን ዝኸበርክንን ዕዱማት ኣጋይሽ፣ እዚ በኹሪ መመረቕታ ኣቪዬሽን ኮሌጅ ካብቲ መዋልድን መተዓብይትን ሓይሊ ኣየር ዝኾነ ግራውንድ ስኩል እናማዕበለ ዝመጸ፣ ሕጂ ድማ ንዝመጽእ ዘሎ ዘበናዊ ናይ ኣቪዬሽን ቴክኖሎጂ ብድሆታት ንምግጣምን ንምምላኽን ሓያል ናይ ትምህርቲ ማእዝን ንምህናጽ ዝተወስደ ውሳኔ መንግስቲ፣ መቐጸልታ ታሪኻዊ ወፍርን ጉዕዞን ሓይሊ ኣየር እዩ ክበሃል ይከኣል። ኣብዚ እዋን እዚ ኮሌጅ ብዝተፈላለየ ናይ ኣቪዬሽን ሞያታት ዘመረቖም ተማሃሮኡ ብዙሓት ኣይኮኑን። ይኹን እምበር፣ እዚ ብቑጽሪ ውሑድ እኳ እንተኾነ፣ ብዓይነት ክምዘን እንከሎ ግን ንሃገር ዘሐብን ከም ዝኸውን ዘጠራጥር የለን። እዚ ተመስሪቱ ዘሎ ናይ ኣቪዬሽን ኮሌጅ፣ ነቲ ኣብ ቅድሜና ተገቲሩ ዘሎ ተልእኾታትን ድርብርብ ዕማማትን ንምፍጻም፣ ንምሉእ ዓወት ሰረት ዘትሕዝ፣ ብዓይነትን ብቕዓትን ዘተኣማምን፣ ንህዝብን መንግስትን ዘኹርዕ ኮይኑ ክዓቢ፣ ጌና ከቢድ ጻዕሪ ናይ ኩሉ ወገናት፣ ልዕሊ ኩሉ ከኣ ሕጂ እውን ከም ቀደም ደገፍ ክቡር ፕረዚደንትን ሓለፍቲ ላዕለዋይ ደረጃ ትምህርትን ዝጽበ ምዃኑ ከዘኻኽር ግቡእ እዩ። በዚ ኣጋጣሚ እዚ፣ ሓይሊ ኣየር ኤርትራ ንሕጂ ዝኣኽሉ ነባራትን ሓደስትን መንእሰያት ብሞያ በረራን ኣሰልጠንትን፣ ንጽገና ነፈርቲ፣ ጽገና ኤሌክትሮኒክስ ራዳርን ኣሰልጢኑ ዕዉት መስርሕ ከሰላስል ምኽኣሉ፣ ነቲ ብቕልጡፍ ምዕባለ ዝሕምበብ ዘሎ ቴክኖሎጂ ዓለምና ኣብ ምግጣም ባይታ ዘንጽፍን ስኽፍታ ዝቕንጥጥን ብምዃኑ፣ ብዘይጥርጥር ብቐሊል ዘይረአ ምዕባለ ምዃኑ ከይጠቐስኩ ክሓልፍ ኣይደልን። ይኹን እምበር፣ እዚ ኮሌጅ ንዝያዳ ምርግጋጽ ብቕዓትን ኣድማዕነትን ቅርጹን ትሕዝትኡን ብቐጻሊ እናተራእየ ለውጥን ምምሕያሽን ክግበረሉ ይስርሓሉ ከም ዘሎ ክእምት እፈቱ። ክቡር ፕረዚደንት፣ ዝኸበርኩምን ዝኸበርክንን፣ ብዘይካዞም ናይ ኮሌጅ ምሩቓት፣ ካልኦት ላዕለዎትን ታሕተዎትን ኣብረርትን ቴክኒሻናትን መኮንናት ኮይኖም ኣብ ዝተፈላለየ ናይ ኣቪዬሽን ኮርሳት ተሳቲፎም ዓወቶም ዘረጋገጹ፣ ሞያዊ ወረቐት ምስክር ዝጨበጡ፣ ኣብዚ ናይ ኮለጅ ናይ ምረቓ ኣጋጣሚ ተዓወትቲ ሽልማት ኣብነታውነት ኮይኖም ምህላዎም ከብርህ እፈቱ። ዝኸበርኩም ተመረቕቲ መኮንናትን ቴክኒሻናትን፣ ክቡር ፕሬዚደንት ኣብ ማእከልኩም ተረኺቡ ስለ ዘሎ፣ እቲ ኣብ ከምዚ ኣጋጣሚ ንዓኹም ዝወሃብ መምርሒ ይኹን ምኽርን ሓበሬታን ናይ ክቡር ፕሬዚደንት ኢሳያስ ኣፈወርቂ ኣኻሊ ስለ ዝኾነ፣ ብኣንክሮ ክትሰምዕዎ ጥራይ ይላቦ። ኩልኹም ተመረቕትን ተሸለምትን ጻዕርኹም ሰሚሩ ኣሎ እሞ፣ ኣብ ዝቕጽል ነዊሕ ጉዕዞ ናይ ስራሕ ህይወትኩም ትግሃትን ጽንዓትን ዓወትን እምነየልኩም። ኣብ መወዳእታ ክብሎ ዝደሊ፣ መንግስቲ ኤርትራ ኣብ መንጎ ክልተ ጥራይ ዘይኮነ፣ ኣብ ማእከል ብዙሕ ብልሒ ዘለዎ ተጻብኦ ተቐርቂሩ እናሰርሐን እናተዓወተን ናይ ቀዳምነት ቀዳምነት ዕድል ሂቡ የምህሮምን የሰልጥኖምን ንዘሎ መንእሰያት ሃገር ምስ ራእይን ጻዕርን መንግስቲ ክሳነ እላቦ። ካብ ክቡር ፕሬዚደንት ሃገር ኤርትራ ጀሚርካ ንኹሎም እዚ ፍረ ጻማ እዚ ንኽሕፈስ ዝጸዓሩን ኣብዚ ዓወት እዚ ዘብጽሑን ኣካላት መንግስቲ ብስም ሓይሊ ኣየርን ኣቪዬሽን ኮለጅን ደጊመ ፍሉይ ምስጋናይ የቕርብ። ደጊመ ዮሃና ንኹሎም ተመረቕትን ስድራ ቤቶምን፣ ዘለኣለማዊ ክብርን ዝኽርን ንስውኣትና፣ ዓወት ንሓፋሽ። የቐንየለይ። ቀጺሉ ድማ ካብ ኢድ ክቡር ፕረዚደንት ኢሳያስ ኣፈወርቅን ዋና ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰን ምዕዳል ዲፕሎማን ሰርቲፊኬትን ንተመረቕቲ፣ ምዕዳል መዓርግን ነቶም ነዚ ፍጻሜ ክውን ክኸውን ልዑል ኣበርክቶ ብምግባር ለይትን ቀትርን ዝደኸሙ መምሃራንን ሓለፍትን ናይ ምስጋና ሰርቲፊኬት ምዕዳልን እዩ ቀጺሉ። እቲ ብዝሒ ናይ ተመረቕቲ ምስቲ ተመዲቡ ዝነበረ ግዜ ምእንቲ ክሳነ ተባሂሉ ድማ ካብ ኩሎም ጉጅለታት ወኪላት ጥራይ ብምጽዋዕ እዩ እቲ መስርሕ ተሰላሲሉ። ወኪል ተመረቕቲ ካፕቴን ዮሃንስ ተስፋሚካኤል እውን ንኹሎም ምሩቓት ብምውካል መደረ ኣስሚዑ። Your Excellency President Isaias Afwerki, President of the State of Eritrea, ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቅን ክቡራት ዕዱማትን፣ ብሓቂ ኣብዚ ቀዳማይን ታሪኻውን መመረቕታ ኮሌጅ ኣቪዬሽን ምሳና ክትሳተፉ ሓጎስ ይስምዓና። ኣብዚ ፍሉይ መዓልቲ መመረቕታ ናይ 3 ዓመት ትምህርቲ ኣድቫንስድ ዲፕሎማ ድማ ነዞም ኣብ በረራ፣ ኤርፍሬምን መመንጨዊ ጸዓትን፣ ኣቪዮኒክስን፣ ራዳር፣ ኤሌክትሮኒክስን ጽገናዊ ምህንድስናን ምሳና ዝተመረቑ ወኪለ ከመስግን እፈቱ። ሓደ ካብቲ ቀንዲ ሕመረት መንግስቲ ኤርትራ ኣብ ዳግመ ህንጸት ሃገር እጃሙ ዘበርክትን ሕብረተሰብ ዝደልዮ ጠለባት ዘማልእን ስልጡንን ተወዳዳርን ዜጋ ምፍጣር እዩ። ምስዚ ሸቶታት ተኣሳሲሩ ዝኸይድ ሓይሊ ኣየር ኤርትራ ዓቕሚ ኣባላቱ ንምጉልባት ዝተፈላለዩ ጠቐምትን ጽዑቕን ኣካዳምያውን ሞያውን ትምህርታት ይህብ ኣሎ። ናይዚ ኮሌጅ ተመረቕቲ ክንከውን ብሓቂ ዘሐጉስ እዩ። ኣብ ዝሓለፈ 3 ዓመት ዝተፈላለዩ ዓበይቲ ትምህርታውን ግብራውን ትምህርታት ወሲድና ነይርና። እቲ ዝዓበየ ዝቐሰምናዮ ትምህርቲ ድማ ኣብ ናይ ኣቪየሽን ዘጋጥሙ ብድሆታት ምቅላል እዩ። ኣብዚ ግዜ እዚ ንሕና ኣብ ናይ ኣቪየሽን ንጥፈታት ከሰጉመና ዝኽእል እኹል ፍልጠት ብምጥራይ ኣብ ዳግመ ህንጸት ሃገር እጃምና ንምብርካት እዩ። እዚ ኮሌጅ ምስ ኩሉ ሕጽረታቱ ዓቕሙን ፍልጠቱን ንምክፋል ዝከኣሎ ጽዒሩ እዩ። እዚ ቀሲምናዮ ዘለና ትምህርቲ ድማ ኣብ ናይ ኣቪየሽን ንጥፈታት ጥራይ ክንጥቀመሉ ዘይኮነ፣ ተመክሮና ንምክፋል ክንምህረሉ እውን ንኽእል ኢና። ኣብ መወዳእታ ድማ ንኹላትኩም ተምሃሮን ኣባላትን እንቋዕ ሓጎሰኩም ክብለኩም እፈቱ። ብሓቂ ትምህርትና ብዓወት ክንፍጽም ስለ ዘኸኣልኩምና። ሎሚ ከም ዝተመረቕና ብዓይንኹም ትርእዩና ኣለኹም። መመረቕታ ማለት ድማ መወዳእታ ናይ ሸቶታትና ከም ዘይኮነ ክሕብር እፈቱ። ብኣንጻሩ ምስ ናይ ኣቪየሽን ምዕባሌታት ክንስጉም ኢና። እንቋዕ ሓጎሰኩም፣ ዓወት ንሓፋሽ፣ የቐንየለይ። Rejoice, fellow graduates, victory to the mass. Thank you. ክቡር ፕረዚደንት ኢሳያስ ኣፈወርቂ ድማ ንተመረቕቲ ናይቲ ዕለት ቃል ንኽስምዕ ብዋና ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሴ ተዓዲሙ እዚ ዝስዕብ ቃል ኣስሚዑ። ክቡር ፕረዚደንት፣ ንተመረቕትን ተሸለምትን ናይዚ ዕለት ክቡር ቃል መምርሒኻ ክትበልና ብኽብሪ እዕድም። ዝኸበርክንን ዝኸበርኩምን፣ ንኹላቶም መዓርግ ዝደለቡን ኣብነታውያን መምህራን ኮሌጅ ኣቪየሽንን ተወሳኺ ስልጠንኦም ብዓወት ንዘዛዘሙ ኣብረርትን ተክኒሻናትን ዮሃና። ፍልጠትን ሞያን ተመክሮ ስራሕን ምድላብ፣ ብልዑል ፍናንን ዲሲፕሊንን ዓያይነትን ኣፍራይነትን ምጉልባት፣ እቲ ዝዓበየን ዝበለጸን ሃገራዊ ጸጋ ስለ ዝኾነ፣ በዚ ኣጋጣሚ ንህዝብን ቤተሰብን እውን ዮሃና። ንኣዛዚ ሓይሊ ኣየርን ኩሎም ኣበርክቶ ዝገበሩን ከኣ ደጊመ ዮሃና። ኣብ ሓይሊ ኣየር ጥራይ ዘይኮነ፣ ኣብ ኢንዱስትሪ ኣቪየሽን ብሰፊሑን ኣብ ካልኦት ኢንዱስትሪታትን ሃገራዊ ጉልበት ምህናጽን ምሕያልን ከምቲ ንብህጎ ክንግስግስ እኳ ተዘይከኣልና፣ ኣንቅዶና መመሊሱ ስለ ዝዛይድ፣ ኪኖ ትሕተ ቅርጺ ምህናጽ፣ ኪኖ ቴክኖሎጂ ብብዝሕን ብዓይነትን ምውናን፣ ኪኖ ስርሒታዊ ብቕዓት ቴክኖሎጂ ከነጋጣጥም፣ ኣገደስቲ ኣካላት በረርቲ ኮነ ብምሉእነት ክንስንዕን ክንምህዝን ምእንቲ፣ ብቑዕ ጸጋ ሰብ ምስልጣን ምስ ዕቱብ ምርምርን ምዕባለን ብዝሓየለ ክንቅጽሎ ኢና። ንኹሎም ኣብቲ ጉዕዞ ዝምርሹ ዘለዉ ኸኣ ሓይልን ናህርን ምረሽኦም ከዛይዱ እናተመነኹ ዓወት እጽበየሎም። ዝኽርን ክብርን ንሰማእታት፣ ዓወት ንሓፋሽ። ድሕሪ ሃገራዊ መዝሙር ድማ ተመረቕቲ ምስ ክቡር ፕረዚደንት ኢሳያስ ኣፈወርቂ ናይ ስእሊ መዘከርታ ወሲዶም። ድሕሪ ሃገራዊ መዝሙር ናይ ስእሊ መደብ ክህልወና'ዩ። በዚ ኣጋጣሚ ደጊመ ንኹልኹም ተመረቕቲ ዮሃና ይብል። ኮሎኔል ኣብርሃም ዑቕባስላሴ ሓለቓ ስታፍ ሓይሊ ኣየርን፣ ኮሎኔል ሼካይ ሮመዳን ኣልኣሚን ሓላፊ ስርሒትን ትምህርቲ በረራን ሓይሊ ኣየር፣ ናብዚ ዕለት ንምብጻሕ ዝተኻየደ ጻዕርን፣ እቲ ትምህርቲ ኩልንትናዊ ብቕዓት ኣባላት ሓይሊ ኣየር ዘጎልብት ምዃኑን፣ ብሕጂ እውን ብልዑል ደረጃ ክቕጽል ምዃኑን ኣዝዩ ዘሐጉስ ዕማም ከም ዝተሰላሰለን እዮም ገሊጾምልና። እቶም ተምሃሮም ኩሎም በዚ ኮሌጅ ስለ ዝሓለፉ ብሓባር ይምረቑ ኣለዉ ማለት እዩ። ናብዚ ንምብጻሕ ከዓ ኦፍ ኮርስ ናይ ብዙሕ ወይ ናይ ኩሎም ኣካላት ኣባላት ሓይሊ ኣየር ውፅኢት እዩ። ብቴክኒሽያን፣ ብፓይለት፣ በቶም ናህና ተምሃሮ መማህራን ብኦም እዩ እዚ ኣብ ግብሪ ክውዕል ክኢሉ። ንሱ እንታይ መስለካ፣ ኣብ ሓይሊ ኣየር ድሕሪ ናጽነት ካብ ምጅማሩ፣ ንኣብነት ፍሉጥ ንበረርቲ፣ ንቴክኒሻናት፣ ንምክልኻል ኣየር፣ ዝተፈላለየ እዘን ዓውድታት ዘሎን ትምህርቲ ካብ ዴይ ዋን ካብ ዝትከል ሓይሊ ኣየር ተጀሚሩ ነይሩ። ንኸይድ ነይርና። ኩሎም እዞም ዝብለካ ዘለኹ ፓይሎት ነፍሪ ነይርና፣ ቴክኒሻን ነፍሪ ነይርና፣ ካልኦት ከማን እንዳ ወሰኽና ንኸይድ ነይርና። ሕጂ ነዊሕ ዝገበረ መስርሒን ጉዕዞን እዩ እዚ። ሰብ እንዳ ማዕበለ ይኸይድ ኣሎ። ሕጂ ብዚኣ ናይ ኣቪዬሽን ኮሌጅ ምትካልና ነሳ ነቲ ፍልጠትን ነቲ ትምህርቲን ብሰፊሕን ብዓሚቕን ክኸይድ ምስቲ ኣብ ከባቢና ኣብ ዓለም ዘሎ ምዕባሌን ናይ ቴክኖሎጂን ናይ ትምህርቲን ስታንዳርድስ ኮይኑ ኣፕግሬድ ክንገብሮ ክኢልና ኢና። ሕጂ ሓደሽቲ ኣመሪቕና፣ ናይ ቅድሚ ሕጂ ዝነበሩ ከውን ኣፕግሬድ ጌርና፣ እቲ ናይ ቴዎሬቲካል ፓርት ዘሎ ኣክፊሕና፣ ብናይ ኣይካኦ፣ ብናይ ኣየዛ፣ ብናይ ኤፍኤ ዝበሃል ገለ እቲ ስታንዳርድ ኣቢልና ኣፕግሬድ ጌርናዮም። ኣፕግሬድ እንድሕር ጌርናዮም ከ ንሳቶም ጻማኦም ናይዚ ትምህርቲ ሰርቲፋይ ክኾኑ ስለ ዘለዎም፣ ትማሊ ብዙሓት ካብኦም ተመሪቖም እዮም። ሕጂ ካብኦም ድሕሪ ሕጂ መምህራን ዝኾኑ፣ ነቲ ሳይ እንዳኣክፍሑ፣ እንዳኣምሃሩ ዝኸዱ ሰባት እዩ። ኣብ ናይ ፓይሎት ይኹን፣ ኣብ ናይ ቴክኒሻን ይኹን፣ ኣብ ናይ ካሊእ ዓውዲታት፣ ናይ ኤሌክትሮኒክስ፣ ናይ ገለ፣ ምስ ራዳር፣ ምስ ሚሳይል ዝኸይድ እንዳማዕበለ ይኸይድ እዩ። እወ፣ ዝነበሩ፣ ሕጂ ሓድሽ ረኺበ ኢልካ በቲ ሓድሽ ጥራይ ክስታይ ክትብል ኣይኮንካን። እቶም ዝሓለፎም ንዕኦም እውን ከነምጽኦም ኣሎና። ምኽንያቱ እቲ ስታንዳርድ ሕሎ እንድሕር ኮይኑ፣ እዚኦም ኣምጺኻ ኣዕቢኻ እቲኣቶም ክትገድፎም ክብተኽ እዩ። ስለዚ እዚኦም እውን እቲ ዕድል ይወሃቦም። ተዋህቦም ነቲ ክስታይ ክራይተርያ ከማልኡ ዝኸኣሉ ተጸንቢሮም ማለት እዩ። ዌል፣ እቲ ድሕሪ ባይታ ዝነበረ እቲ ካብኡ ክብገስ ይኽእል እዩ። ኣነ ኣብኡ ስለ ዘለኹ ስለ ዝፈልጦ፣ ሓደ እቲ ትብዓት ናቶም፣ እቲ ኒሕ ምባል፣ እቲ ዲሲፕሊን ጌርካ ክትመሃሪን ክትምህሪን ፍልጠትካ ኣብ ካልኦት ትሕተኻ ዘሎ ምሕላፍ፣ እዚ ኩሉ ድሕሪ ባይታ ዝነበረ ናይቲ ኣባልና እዩ። ትማሊ ከማን እቲ ግራጁዌት ዝገበረ ጸማኡ ክረክብ ክኢሉ፣ እቲ ዝማዕበለ ከማን ከምኡ፣ መምህራን ከማን እቲ ፍልጠት ዘቕስምዎ ዝሃብዎ ከማን ኣብቲ ኣባላት ሪፍሌክት ገይሩ ስለ ዝነበረ ርኢናዮ። ሕጂ ብኩሉ ክትሪኦ እንከለኻሲ ብጣዕሚ ዘሐጉስ እዩ። ህዝብናን ሰብናን ኩሉ ደገን ውሽጥን ዘሎ ክሪኦ ስለ ዝኾነሲ፣ I'm very proud፣ ብዛዕባ እዚ ብጣዕሚ ሕጉስ እየ። ወለ እዚ መደብ ክቕጽል እዩ፣ ቀጻሊ እዩ። ንሕጂ ዘበልናዮ ኸዓ ፎር ሹር በቲ ዓቕምና ክኸዶ ዝኽእል ኢና ክስታይ ጌርና። ወል ባይ ዘ ወይ ናብ ኮሌጃት እውን ካልእ ተምሃሮ እውን ኣይንሰድድ ኢና ማለት ኣይኮነን። ንሰድድ ኢና፣ ሕጂ እውን ይኸዱ ኣለዉ። ኦፍ ኮርስ ብዙሕ ጻዕሪ ክድልየና እዩ፣ ግን ኣብኡ ንኸይድ ስለ ዘሎና እዩ። እቲ ተመክሮ ዝነበርናን እቲ ተመክሮ ናይቲ ኣነ ዝነበርኩን ክረኣይ እንከለኹ ዳርጋ ብጣዕሚ ይመሳሰል እዩ። ብኸምኡ እዩ። ሕጂ ዓመታ ድሕሪ ዓመታ ምስ ምጻእኹም ሞር ስታይ ክትርእዩ ኢኹም፣ ሞር ምዕባለ ክትርእዩ ኢኹም። ጠጠው ኣይንብል ኢና። We are moving forward፣ ንኸይድ ኢና ዘሎና። ወኢንሻኣላህ ኩሉ ኣባልናን ህዝብናን ምክልኻልናን ምክልኻል ኣየርናን ፓይሎታትና ከማን እንዳማዕበሉ እንዳገፍሐ ክኸይድ ስለ ዝኾነ ተስፋ ብዙሕ ኣሎኒ። You will see more in the next graduation ኢንሻኣላህ። እወ ኩላህና ተሓጒስና ኢና። ዘሐጉስ ግዜ እዩ። ንተመረቕቲ ዮሃና ክብል ይደሊ፣ ንህዝቢ ኤርትራ እውን ዮሃና ክብል ይደሊ። ምክንያቱ እዚኣቶም መንእሰያት ብበረራ፣ ብጽገና ነፈርቲ፣ ብኤቪዮኒክስ፣ ብናይ ምክልኻል ኣየር፣ በዚ ብሓፈሻዊ ንሃገር ጽላል ክኾኑ ዝኽእሉ፣ ንሃገር ከውሕሱ ዝኽእሉ መንእሰያት ኢና ነፍሪ ዘለና። እዚኦም ከዓ ከም ሰብ ይተኣማመንሎም። ምክንያቱም ቅድሞም ዘለውን ኣለውና፣ እንታይ ከም ዝሰርሑ እውን ህዝቢ ኤርትራ ይፈልጥ እዩ። እዚኦም ከዓ ናቶም መቐጸልታ እዮም። ስለዚ ንተመረቕቲ ዮሃና፣ ንሃገር እውን ዮሃና። ኣነ ብጣዕሚ ሕጉስ እየ ኣብዚ ደረጃ ምብጻሕና። ድሕሪ እዚ ኩሉ ጻዕሪ ይካየድ ዝነበረ፣ ዘይረአ ዝነበረ፣ ምናልባት ብከምዚ ተቓሊሑ ክረአ እምበር ብዙሕ እዩ እቲ ስታይ። ስለዚ ኣነ ብጣዕሚ ሕጉስ እየ ከም ኣባል፣ ከም ሓላፊ ኣብ ኤርፎርስ ስለ ዘለኹ ብጣዕሚ ሕጉስ እየ። ንህዝብና ንመንግስትናን ከማን እንቋዕ ኣብዚ ኣብጽሓና። እዚ ጻዕሪ ዝተኻየደ ብጣዕሚ ሕጉስ እየ። I'm very proud. Thank you very much. ይቐንየለይ። ዝሓለነን ዝጸዓረን ይዕወት እዮም። እዚ ትማሊ ዝረኣናዮ ፍጻመ ድማ ሓያል ጻዕርን ድኻምን እኳ ይሓትት እንተነበረ፣ ንመንግስቲ ኤርትራ ካብቲ ክገብሮ እየ ዝብሎ ጽቡቕ ነገር ከም ዘይበኩር እዩ መልእኽቱ። ኣብ ውሽጣዊ ጸጋታትካ ተመርኲስካ ዝግበር ድማ ውዒሉ ሓዲሩ ዘሐጉስን ነባሪ ዝኸውንን ምዃኑ እዚ ዓቢ ትምህርቲ ኣቕሲሙ ኣሎ።